በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ስድራ እግዚአብሔር አምላክ የሚከኒኹም ሽምባን ለማንቲ ብዛዕባ አባ መቃርስና አባ አንጦንስ ክንሪና ብሓንሳብ ንኹን። ሓደ እዋን እዞም ክልተ አቦታት ከምዚ ኢሎም ሓሰቡ። ንሕና ንዓለም ኒዕቕና ኣብ ዝበረኻ እዚ ንድምፂ ኣራዊትን ተፃባእቲ ኣጋንንትን እናተዓገስና ንነብር ዘለና ኢና። ከማና ኢሉ ንእግዚአብሔር ዘፍቆሮ መን እዩ? ስለዚ ክፍልና ምስ መን እዩ? ምስ ነቢያት ወይስ ምስ ሐዋርያት? ከምዚ ኢሎም ሓሰቡ እሞ ስቕውን ኣይበሉ። ተንበርኪኾም ንፈጣሪዮም ሓተትዎ። ሽዑ እግዚአብሔር ንትዕቢቶም ማዕረምታ ናብ ዝረኽብሉ ቦታ ወሰዶም። ንኣባ አንጦንዮስ ናብ ሓደ ቤተ መንግስቲ ዝነበረ ኣዛዚ ሰራዊት ንኣባ መቃርስ ድማ ናብተን ክልተ ኣንስቲ ክኸዱ ኣዘዞም። ኣባ መቃርስ ናብተን ኣንስቲ ብምኻድ እግዚአብሔር ከም ዝለኣኾም ብኸመይ መገዲ ንእግዚአብሔር ከም ዘገልግሎን ሓተትወን። ወላካ ንስለ ትሕትና ንሕና ኣብ ዓለም ንነብር ሓጢአተኛታት ሰባት ኢና ኢለን ጽድቀን ክሓብኣ እንተፈተና ደጊሞም ምስ ሓተትወን ከምዚ ዝስዕብ እናበላ ኩነታትን ገለጻሎም። ንሕና ብስጋ ኣሕዋት ኣይኮናን ኣዝማድ እውን ኣይኮናን። እንተኾነ ግና ካብ ብክርስቶስ ዝዓቢ ሕውነት ስለዘየለ ከም ኣሕዋት ኮይና ኣብ ሓንቲ ገዛ ንቕመጥ ኣለና። ፍጽምቲ ፍቕሪ ከዓ ኣላትና። ፍቕርና ከዓ ብኸምዚ ስዕቢ ዝግለጽ። ኣነ ክሰርሕ እንከለኹ እዛ ሓፍተይ እዛ ሓንቲ ጥባ ንወዳ እታ ሓንቲ ጥባ ድማ ንወደይ ተጥብቦ። ንሳ ክትሰርሕ ከላ ድማ ኣነ ከምኡ ኣጋሽ ክመፁ ከለዉ ድማ ሓንቲ እግሮም ኣነ ሓንቲ እግሮም ድማ እዛ ሓፍተይ ኮይና ንሓስቦም። እዚ ትርእይዎ ዘለኹም ከልቢ ድማ ዋናታቱ ኣረጊት ኢሎም ሰጎግዎ። ንሕና ግና ፍጡር እግዚአብሔር እዩ ኢልና ናብ ገዛና ኣምፃናዮም። ኣባ መቃርስ ነዚ ምስ ሰምዑ ወይ ኣነ ሓጢአተኛ ካባይ ዝበልፅ ኣገልገልቲ ኣምላኽ እናሃለዉ መን ከማይ ይብል ጸኒሐ እናበሉ ገጾም እናጸፍዑ ደረቶም እንዳሃረሙ ናብ ገዳሞም ተመለሱ። ብድሕሪኡ ክሳብ ዕለተ ሞቶም ኣነ ሓጢአተኛ እየ ኣነ ካብ ኩሉ ዝደኸምኩ እየ እናበሉ ሓለፉ። ኣባ አንጦንስ ድማ ናብቲ ቤተ መንግስቲ ብምኻድ ነቲ ሓለቓ ሰራዊት ረኸብዎ። ኩነታት ኣነባብርኡ ከሓተትዎ። ወላካ ግብሩ ክሓብእ እንተፈተነ ግድን ምስ በልዎ ብኸምዚ ዝስዕብ ኩነታት መነባብርኡ ገለጸሎ። ኣነ ከምዚ ትርእኒ ኣብ ቤተ መንግስቲ እየ ዝነብር። እንተኾነ ግና እዛ ዓለም እዚኣ ሓላፊት ምዃና ፈሊጠ ኣይተናገርኩን። ምግበይ ዝነቐጸ እንጀራ ምድቃሰይ ድማ ኹርካሕ እዩ። ነፍሰይ ብበላሕቲ ሰንሰለት ዝተኣሰረ እዩ። እንተወደቕኩ ወይ እውን እንተደቀስኩ እዚ በላሕቲ መስማር ይወግኣኒ እሞ ንስቓይ ጎይታ እዝክር እናበለ ገለጸሎ። ኣባ አንጦንስ ነዚ ምስ ሰምዑ ጭሕሞም እናነጸዩ ደረቶም እናሃረሙ ናብ ገዳሞም ተመለሱ። ካብኡ እንድሓር ድማ መን ከማይ ሓጢአተኛ ክብሉ ጀመሩ። ከመይ ገይሩ እግዚአብሔር ሓጢአት ከይስዕረር ይእርሞም ከም ዘሎ ተመልከቱ። ንቃኤል ብቓሉ ትጋጋ ኣለኻ ክብሎ ከሎ ንበዓል ኣባ መቃርስ ድማ ናብ ሰባት ልኢኹ ከም ዝእረሙ ገበርዎም። ንስኻ እውን ሓወይ ዝተፈላለየ ሜላ ተጠቂምካ ንብጻይካ ካብ ጌጎ ኣርሙ። ኣስተውዕል፣ ብጻይካ ክጋገዝ ስቒልካ ምርኣይ ከም ገዛ ጎረቤትካ እናተቓጸለ ስቒልካ ምርኣይ። ሕጂ እውን ደጊንካ ኣስተውዕል፣ ገዛ እንተተቓጸለ ደጊንካ ክትሃንጾ ትኽእል ኢኻ። ንብጻይካ ግና ካብ ሞት ኣተንሲኻ ክትሃንጾ ኣይትኽእልን ኢኻ። ስለዚ ኣርሞ፣ ምኸሮ፣ ሓግዞ። በቃ ፍቕሪ ብተግባር ግለጸሉ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።